ገዛ ንዓና እዩ ዝብጽሓና ክብል እንድዩ መጺኡ ነይሩ። እንታይ ክትብል ዘለኻ? እዋ፣ ኣቲ ክንደይ ክትዛረብ ኢኻ? ከምዚ እንዳገበርካ እሞ እዚ ዕዳጋ ጽቡቕ ከደልካ ኸውን። ሓቂ? ዋ። እወ፣ ዘምጻካ ጌርካ ትኸይድ። ኣብራ መምጽኢ እኮ እዚ ሕጂ ዝዛረበሉ እዩ። ደሓን ኩኑ ክትብለና ከም ዘይመጻኻ እኮ ተረዲኡኒ እዩ። ትትረፈኒ በጃ፣ እዛ ቡን ጥራሕ ኣምጥእላ። ንስኻ ኸኣ ቆልዓ ዶ ክትገብር? ፌሩዝ ንዕንደ ስምዕኒ። እንታይ እዚ መንጎ ምእታው ኢልካ ዘረባ? ከመይ ዘይንኣቱ ሓፍትና ዘይኮነኩም? ሓፍትና ወይ? ስምዒ! ምስቶም ሰበይ ዶ መቃርተይ ዶ ትብልዮም ዘለኺ ጉዳይ እንተልዩኪ ብዛዕባ ጉዳይኪ ግበሪ። ዳንኤል፣ ንዓኹም ይጠቕመና። ንዳኒ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ኣብ ልበይ ዘይጸንሕ ሓሲበዮ ዘይፈልጥ ነገር እኮ ኢኻ ትሓተኒ ዘለኻ። ንጉሰ፣ ከመይ ውዒልካ? ንዓና። ንሰን ድሕር ደኣ ዝገብራ ኮይነንሲ ንሕና ከይንኽሰፍ። ዋላ እቲ መቕጻዕቲ ዝበሃል ዘሎ ኸኣ ንቀጽዓዮ። ሃሎ። ሃይ ጆኒ። መርሓባ ዳኒ። ዋኔ፣ እንታይ ኣሎ ገለ? እግርመካ እዩ። እግርግር ኣትይዎ በቃ። መጺኡ ምሽ? ምምጻእ ጥራይ ፖሊስ ሒዞም እምበር። ጽቡቕ። እንታይ ከም ዝገብሩ ጽቡቕ ጌርካ ተኸታተሎም ኢኻ። ኣጆኻ ደሓን። ደሓን ኣነ ክከታተሎም እየ፣ ጽቡቕ ገይረ። በቃ ሕራይ ደሓን ቻው። ጽንሕ ኢለ ክድውለልካ እየ። ስማዕ እንዶ፣ ምሽ ኣረጋጊጸ እየ ዶ ኢልካኒ? ኣራጊጸ እወ። ይህ እሞ ሕጂ እንታይ ክትብሊ ክትደሊ? ወተ ተረጋግጽ ደኣ እሞ ኣበይ ኣለዉ? ህድእ እሞ በሊ። ቅድሜና እውን ሓሊፎም ክኾኑ ይኽእሉ እዮም። ዋ፣ ከመይ ገይሩ ክኸውን? ሰዓት 7 እንድዮም ግን ኢሉኒ። ኣጋጣሚ እውን እኮ ቦታ ቀይሮም ክኾኑ ይኽእሉ እዮም። በፍጹም ክኸውን ኣይክእልን እዩ። ሰዓት 7 እዩ ምሽ ቆጸርኦም? ሕጂ ኸኣ 7:05 ኣላ። 5 ደቂቕ ካብ ላዕሊ ኢና ኣጥፊእናያ። ስለዚስ ከመይ ገይሩ ክኸውን ይኽእል? ኣቲ ህድእ እንዶ በሊ። ምናልባሽ እኮ ደይመጹ ክኾኑ ይኽእሉ እዮም። ሕጂ ካብዚ ከባቢ ጠጠው ንብል፣ በዚ ገለ ኩርናዕ ኮይንና ምክትታል ዳሕሽ። ካልእ። ስምዒ እስኪ። ቀስ ኢልኩም እሞ ኣበይ ኣምሲኺ ሕጂ ትመጽኢ? እዋ። እዋ ኣይኮነን ሓተኪ እየ ዘለኹ። እቲ ኩሉ ግዜ ኣነ ክሓተካ ዝግበእ እንዲኻ ትሓተኒ ናይ ሕጂ ዘለኻ? መግበሪ ሰስ መታት መዓስ ገዲፍኪ? ደሓን ድላይካ በል። ድላይካ በል ኣይኮነን። ዘምሰኽሉ ቦታ ትነግርኒ። ዶ ዘምሰኽሉ ምንጋር የሕፊርኪ? ኣብ ዝሓፍረሉ ቦታ እየ ምሲነ። እቲ ናትካ ኣይትግለጸለይ። ኣነስ እባ ሰበይቲ ሰብኣይ ኣብ ዝተቐየረትሉ ገዛ እየ ኣምስየ። ምሉእ ምሸት ክጽበየኪ ቀንፈዘው ክብል። ሕጂ ግን ደምሰኽሉ ቦታ ትነግርኒ ዲኺ ኣይትነግርኒ? ኣበይ ከይምስኻ ፈሪሕካ? እንድዒ፣ ኣነ ኣበይ ከይምሲ ዲኺ ምሸት ምሸት ጦቕ ተብልኒ ዝነበርኪ? ኣነ ግን ኣብቲ ንስኻ ተምስየሉ ትሓድረሉ ቦታ ይምሲነ። ፈልጠኒ ኢኻ ኣዱቴ። ዘረባ ጽንሓልኪ። ትነግርኒ ዲኺ ኣይትነግርኒ? እንታይ ኸ ኮይንካ? ዘምሰኽሉ ክፈልጥ ስለ ዝደለኹ። እሞ እንዳ ምርያም መሓዛይ እምሲ። እንዳ ምርያም? ጽቡቕ። ናበይ ኢኻ ትድውል ዘለኻ? እየ ክድውል ኣይክእልን። ናበይ ከም ትድውል እሞ ንገረኒ። ኣብ ድላየይ ደውል። ዋይ ኣይትደውልን ኢኻ። እስኪ ኪዲ ርሕቂ። ሄሎ። መርየም፣ ከመይ ኣምሲኺ? ኣነ ዳንኤል እየ። ጽቡቕ። ኤልሳ መጺኣትኪ ነይራ ዶ ሎሚ ምሸት? ኣይመጸትን? ሕራይ በሊ፣ ደሓን ቻው። ደሓን ቻው፣ ደሓን ሕደሪ። ስሚ እስኪ። ስለምንታይ ዘይኮነ ትዛረቢ? ንዓኺ እንዴ? ግደፈኒ ሕጂ ርእሰይ ኣይትሕመኒ። ስለምንታይ ዘይኮነ ትዛረቢ? ይዛረብ። እንታይ? እዋ፣ ሕጂ እስከ ኣብ ልዕለይ ትፍጽሞ ዘለኻ በደል ከይኣኽለካስ መሊስካ ከዓ ትሃርመኒ? ሓደራኻ፣ እባኻ ሓደራኻ፣ እባኻ ሓደራኻ፣ እባኻ ሓደራኻ፣ ብዓይንኻ ትፈልጦ፣ ሕማቕ ኣይተስምዐኒ፣ ሕማቕ ኣይተርእየኒ፣ ሕማቕ ኣይተዛርበኒ፣ ይቕረ በለለይ፣ ሓጢኣተይ ግደፍለይ፣ ተለመኒ። ሂብኪ ትኽእልና ርኢኺ ተስእኒ፣ ሓጢኣተይ ግደፍለይ፣ ብዓይንኻ ትፈልጦ፣ ሓጢኣተይ ግደፍለይ። ኣመልኪ ቀኒኺ፣ ደሓን ዶ ቀኒኺ? ኣመልኪ ቀኒኺ፣ ደሓን ዶ ቀኒኺ? ደሓን ዶ ቀኒኺ? ከመይ ኣለኺ? ሃየ፣ ደሓን ዶ ኣለኺ? ከመይ ኣለኺ እሞ? ከብቲ ዶ ደኣ ዝሽየጣ ኣለዋኻ ኮይኑ? እወ፣ ኣለዋ ኣብዚኣ ቁሩብ ስታይ እንተበልና ቁሩብ እሲ፣ ዋ። ይበሊ። ተኽለ ኸ ደሓን ዶ ቀኒ? ሕረ፣ ሕረ። ዋ፣ ክመጸኪ ከበሽረኪ እናልኩ ደኣ ጓለ። ብስራትካ ትጥዓም። ብስራት እንታ። ነገር ዝተረፎ የለን ድሕሪ ሕጂ። ድሕሪ ደጊም ሕርር ኩምትር ክብሉ እዮም እዞም ሃርጓማት ሱሳዓት ኣሕሞትሙትኪ። ሰሊጡካ? ዋ፣ ሰብኣይ እኮ ንበይኑ እዩ። ዋዛ ኣይኮነን እየ ዝብለኪ። ንሱ ዘይሰርሖን ንሱ ዘይገብሮን እኮ እዩ ዘየለ። ትፈልጢ ዲኺ? ኣብዛ ዓዲ ትግበር ዘበለት ሓንቲ ነገር እኮ እያ ዘይትኽወሎ። እሞ ስልጥ ኣስልጥ ኣብልልና። ድሕሪ ሕጂ ደኣ እንታይ ተሪፍዎ ኢልክዮ? እዋይ። ጥርሽ ጥርሽ ኣቢሎሞ እዮም። እዋይ፣ እዚ ኣምላኽ ክጥዕም። ሄዳ። ወልደ ሓወይ ኣታ ብሩኽ፣ ንስኻ ደኣ ብዓንተቦኻ መኻፍልቲ ሽግረይ እንዲኻ። እዋይ፣ ግደፎም ደኣ ሕጂሲ። ሓፈጠቕ ይበሉ። ሓፈጠቕ ኢሎም ደኣ ኣብ ዝበጽሕዎ ይበሉ። ኣበይ ክበጽሑ? በታ ቀንዲ ነገር ኮይና ሒዝናዮም። ክሳዱ ተሓንቀ ዶ እንታይ የውጽኡ? ዓፍራ። ባቃ። እዚኦም ከኣ ዓፊሮም፣ ዓፊሮም፣ ዓፊሮም ዘፍ ይብሉ። ገረም። ኣታ ክንደይ መዓልቲ ደኣ ከብድና ቆርጹና። ግደፎም ደኣ ሕጅስ ጊድኦም ሕርር ኩምትር ይበሉ። እወ፣ ነቲ ቀንዲ ወዳእ ነገር ማለት ነቲ ተሓዝ መዝገብ ንዑ እኮ እዩ ረኺብዎ ዘሎ። ሕራይ። ግዲ ይብልካ ናባይ ግደፎ ኸኣ ኢልዎ ኣሎ እሱ። እወ። እዋይ፣ እዋይ ጥዑም ስማዕ። ንግሆ ምድሪ እዚ ኣምላኽሲ ጥዑም ኣስሚዕኒ። ኣታ ወልዲ ሓወይ፣ በል እታ ምርቓ ቀደመይ። ብር እንዳልካ ተሓጎስ፣ ብር እንዳልካ ተሓጎስ ወልዲ ሓወይ። ግና እንታይ ኢልዎ ኣሎ መስለኪ? ነታ ወረቐት ንምስላጥ ሓያሎ ሰባት እንድዮም ዘድልዩ። ማለት፣ ንሕና ኸኣ ኣመሰኻኺርና ፈራሪምና ምስ ወዳእና፣ ኣሰር ኣጻብዕቲ ንኽምርመር ናብ ፖሊስ ዝኸይድ እንድዩ። እንታይ ፖሊሱ እንታ? ፖሊስ ኣይተምጽእ። ደሓን፣ ብኡ ስኽፍ ኣይበልኪ። እወ፣ እቲ መንገዲ እኮ ኩሉ ጸራሪጎሞ እዮም። እዚ ሕጂ ዝብለኪ ዘለኹ ግን ስምዕኒ እሞ፣ ሕራይ። ንኹሎም ዝኸውን ገንዘብ ቀርብ እዩ ዝብል ዘሎ እሱ። እወ። ገንዘብ ደኣ ደሓን። እወ። ገንዘብ ደኣ ንህብ። ገንዘብ ከይሃብካ ዶ ደኣ ዝሰልጥ ነገር ኣሎ? እወ፣ ፀሃየ ሓብተይ፣ ጉዳይካ ነገርካ ንኽሰልጠካ እወ። መሳለጢ ከኣ ምግባር እዩ። እሞ ክንደይ ዝኸውን ኣምጽእ እዩ ኢሉካ ደሎ? እወ፣ ይብል ኣሎ። ንኹልና ዝኸውንሲ ሓደ 50,000 ቅርብ። 50,000? ዋ፣ እንታይ ኮንኪ ደኣ ስንብድቲ? ዘይፀሃ። 50,000 ደኣ በዚሑ እንታ ወልደ ሓወይ? ዋ፣ ከምኡ ኣይትበሊ። ወይለ፣ ዋጋ ክንደይ ሚልዮናት ካብ ኢድና ከየምልጥ ዘይኮናን፣ እንዳ ደይእቱ እናኣተና ላዕልን ታሕትን፣ ላዕልን ታሕትን ንብል ዘለና። ወይለ፣ ዋዛ እባ ኣይትርኣዮ። 50 ደኣ። ከምኡ ኣይትበሊ። ካብ ኢድኪ እባ ከየምልጥ። ንምንታይ ዲና ህርድግ ንብል ዘለና? እንድዒ፣ ከይደ በል። ሕጂ ገዛ ገጽኪ ዲኺ? እወ። ግርም። ኣነ ኸኣ ኣለዋ ንቁሩብ እሞ ንዐን ስታይ ከብል እየ። መጻኪ እየ ደሓን። ሕራይ በል ደሓን። ግርም። በል ደሓን ዋዕሊ። ደሓን ዋዕሊ። መጻኪ እየ ደሓን። ስማዕ እንዶ፣ ትማል ዳ ኢድ ብኢድ ዶ ሒዝኩሞም? ዋ፣ እቲ ናይ ቆጽራ ቦትኦም ኣበይ ዲኻ ኢልካኒ? ቤት መግቢ ኣፍሪቃ። ኣዳቒቕካ ኣይፈለጥካን? ዋ፣ ኣነ ኣዳቒቐ ፈሊጠ እየ ሓቢረካ። እሞ ኣብኡ ይነበሩን? ናይ ግድን ክነብሩ ኣለዎም እምበር። እሞ ዕንቁ ደኣ ወይ ጻጸ ኮይኖም ተኸዊሎምና? ዋ፣ ፈጺመ ኣይኣምነካን እየ። ኣይነበሩን? ኣይነበሩን እብለካ ኣለኹ። ሽዑ ምስ ሰኣናዮም ክንደይ ህኮት እያ ፈጢራለይ። እሞ ብድሕሪኡ ደኣ መራኸቢ ቦታ ቀይሮም ኣሎ ማለት እዩ። እንታይ እሞ ፈልጠ? ኣነስ ኣዳቒቕካ ፈሊጥካ ኣለኻ በልኩ እምበር። ተኾንካ ኣቶ ተመስገን፣ ኣነ ኣዳቒቐ ፈሊጠ እየ ሓቢረካ። ሄሎ? እወ፣ ኣነ እየ። መን ኢኻ ንስኻ? ኣነ ዳንኤል እየ። እንታይ ደሊኻኒ? ኣገዳሲ ጉዳይ ደልየካ ኣለኹ። ማማ፣ ኣነ እኮ ብተግባራቶም ሕጉስ ኣይኮንኩን። ዋ፣ እንታይ ሓጎስ እንታ ተኽለ ወደይ? ሓጎስ እያ በለ። ምስዚኣቶም ደኣ እንትርፎ ጓሂ እንታይ ሓጎስ ኣሎ ኢልካዮ ኢኻ? ድሕሪ ሕጂ ግን ደሓን። እንታይ ደሓን? ኣነ ደድሕሮም ኮለል ክብል ክካሰስ ኣይደልን እየ እብለኪ ኣለኹ። ጸሃይ ኮንኩኸ? እንታይ? እንታይ ኢኻ ዝበልካ እንታ? ደድሕሮም ኮለል ክብል ክካሰስ ስራሐይ ክፈትሕ ኣይደልን እየ እብለኪ ኣለኹ። ካብቲ ዓቢ ስራሕ ዶ እንታይ ኣለካ ኢኻ ካልእ? እሞ እቲ ንስኻ ዝሰራሕካዮ ገዛሲ ብደምካ ክትምንዛዕ፣ ዓይንኻ እናረኣኻሲ ንሳቶም ወጠንጠን ክብልሉ? ኣነ ከምኡ ማለተይ ኣይኮነን። ከምኡ እምበር ከመይ ደኣ? ከም ድላዮም ይግበርዎ እንዲኻ ትብለኒ ዘለኻ? ኖ፣ ኖ። እንታይ ደኣ ኣሎ ካልእ? ማማ፣ ኣብ ሕጊ እኮ በጺሕና ኣለና መስለኒ። ዘዝግባኣኒ ኸኣ ንወስድ። ዳሕሪ እሉኽ ኣለና ምሽ? እሉኽ ገዲፉ ጥጁእ ይሃሉ ኣይግድሰንን እዩ ጸሓይ። ማሚ፣ ፈትየ ጸሊኤ እኮ ሓወቦታት እዮም መስለና እዩ። እ? እዋይ ሕቖይ። እዋይ። ኣታ፣ እንታይ ገበርቲ እዮም? ነዞም ከሓድቲ ሓወቦታት ኢልካዮም? ሓዊ ብሓዊ እኮ ይጠፍእን እዩ ማማ። ቀልቀል! ኣይፋታ! ብኣና ዝሕጎሱን ዝግደሱን ሓወቦታት ከም ዘለዉኻስ ሓወቦታተይ ከኣ ክትብለኒ ኣንታ ድርባይ! እዚኣቶም ደኣ ከፊኡኳን ሓሲሙኳን እንተዝርእዩኻ ኮቦሮ ሓምሓም ምሃሮም። ኣብ ምድሪ ወዲቕካ ጽጥሕ ኢልካ እንተዝረኽቡኻ መን ዓርኻ ደታ? ማማ። ውይ! መው በል መው። ይኣኽለካ ሕጂ። እዞም ሰባት እዚኣቶም ግን ናብታ ገዛ ገጾም እንተረጊጾማ ጓል ደስታ ይኾንኩ፣ ቀምሸ ይኾንኩ። እዋይ! ኣነ ካልእ እየ ማዕረ ርእሱ ከኣ ፍንጥሕ። ኣታ ዳኒ፣ ብዛዕባ እቲ ዝበልኩኻስ ፈጺምካ ዲኻ ቀቢጽካኒ? እንታይ ንሱ? ብዛዕባ ናትካን ናይ ሳሙኤልን ጉዳይ። ላ። እንታይ ኢኻ ወደይ ንስኻ? መሳርሕቲ ማለት እኮ ኣሕዋት ማለት እዩ። በጃኺ ኢለኪ ግደፍና ፌሩዝ። ኣመና ኸኣ ግርህቲ ትኹኒ። ልቢ ደቂ ሰባት መወዳእታ ዘይብሉ ጉድጓድ ምዃኑ ፍለጢ። እንታይ ማለትካ ኢኻ? እዚ ሰብ እዚ ደመኛ እዩ ንዓይ። እዋ። እወ። እንታይ ትብል ኣለኻ? ተኽለ። ኣየ። ከመይ ኢልካ ቀኒኻ? ደሓን ዶ ቀኒኻ? ከመይ ኢልካ ቀኒኻ? ሂበት። ከመይ ትኾን? ደሓን ዶ ኣለኻ? ሕራይ፣ ሕራይ። ተጣፊና ሎምሲ? ተጣፊና። ሕራይ። ከመይ ትኾን? ሂበት። ጽቡቕ። ስራሕ ከመይ ኣሎ? ደሓን። ደሓን ዶ ኣሎ? ደሓን። ሕራይ። እሞ ንእሽቶ ዶ ሂን ምሂን ክንብል ምሳኻ? ክጸግመካ ድዩ? ንዓ ኮፍ በል ኣብዚ። ኣብዚ ኮፍ። ኣይ፣ ኣብቲ ውሽጢ እባ ምሓሸ። ትሓይሽ ኢልካ? እወ። ኣነ፣ ከመይ ቀኒኻ ኸ? ደሓን። እ? እመስገን። ሓና። ኩሉ ደሓን ዶ? እመስገን። ሂበ፣ ስራሕ እንቀሳቐስ ዘሎ ገለ? ደሓን። ከም ግዜኡ። እወ፣ ብሩኽ እንዲኻ ደሓን እዩ። ሸንታ እያ? ኮፍ በል። ሕረ፣ ሕረ፣ ሕረ። ክብረት ሃብካ። ሕድሪ ጸሓይ ደቀይ። ጸሓይ ዶ መጺኻ? ሂበ። ደሓን። ደሓን ዶ ቀኒኹም? ጽቡቕ። ጸሓይ ከ ከመይ ቀንያ? ደሓን እያ። ተኽለ፣ ብኣምሆሲ ናይ ነገር ንእሽቶ ጌርካዮ ምስማዕ ኣቢኻና ፈጽፈጽ ኢልካ እምበሪ፣ ንሳ እኮ ናትካ ሓልዮት እዩ ዘዛርባ ዘሎ። ኩልና እንተኾንና እውን ናትካ ሓልዮት እዩ ዘዛርበና ዘሎ። ኣያ፣ ሕጂ እውን ምሕላይ ዘድልየኒ ሰብ ኣይኮንኩን። ኣእምሮ ዘይቆጸረ ቆልዓ ድየ? ወይ ጾሙ ዝሓድር ሰብ ድየ ንዓይ ተሓሊለ? ኖ፣ ከምኡ ኣይኮነን ተኽለ። ንዓኒ እሞ ወለዲ ኮይንና ኢና ንሓልየልካ ዘለና። ደሓር ከኣ ዝኾነ ወላዲ እኮ ንውሉዱ ዘይሓሊ የለን። ወላ 1000 ግዜ ርቡሕ ይኹን እቲ ውሉዱ። እሞ ምሕላይ ዘድልየኒ ኣይኮንኩን እብለካ ኣለኹ። ጾሙ ዘይሓድር እንጀራ ዘይከልኣኒ ሰብ እየ እብለካ ኣለኹ። እዋእ፣ እወ። ተኽለ፣ ኣይትዓሹ፣ ኣይትዓሹ። እዚ እኮ ንምሉእ መዋእልካ ዝኸውን ርስቲ እዩ እዚ። ኣያ፣ ንምሉእ መዋእል ዝቕጽል ርስን ሃፍትን ክብል ምስ ሓቦታተይ ጽልኢ ከትርፍ ኣይደልን እየ እብለካ ኣለኹ። እዋ። እወ። ስማዕ እስከ፣ እዚኦም እዞም ጠላማት ነቦኻ ዝኸሓዱ ዶ ኣይኮኑን ኣታ ሓወቦታተይ ትብሎም ዘለኻ? እንታይ ኢኻ ከተዛርበኒ ደሊኻ ዘለኻ? ኣያ፣ ንሶም ስለ ዝኸሓዱ ኣነ ክሕድ ኣለኒ ማለትካ ድዩ? ኖ፣ ክሕደት ኣይኮነን እዚ። ክሕደት እዩ እዚ፣ እንታይ ደኣ? ክሕደት ኣይኮነን ዝብለካ ኣለኹ። ዝግባእካ ስለ ዝኾነ እዩ። እወ፣ እምበር ሕጂ ደኣ ፀሃይ ገዛ ክትውንን ደልያን ተመንያን ኮይና ኢልካያ? ኣይኮነን እዩ። ግን ሕሰብ። ከይትርገም እብለካ ኣለኹ። ግደፍ ከይትርገም። ንሳ ደይኮነት ንታ ክንድቦም ክድደን ኮይና ዘዕበየትካ። ዘረባ ኣይትሰምዕን? ሕሰብ፣ ኣስተውዕል። ደሓር ከጣዕሰካ እዩ። መርገም ወላዲ ይሰድድኒ ግደፍ እብለካ ኣለኹ። ወይ ጽጋብ፣ እንታይ እዚ ክንዲ ሸዓ ንእሽቶ ምዃን? እዋ። ኦ፣ ፌሮዝ። ከመይ ውዒልኪ? ደሓን ዲኻ? ንበሪ። ስራሕ ከመይ ኣሎ? ጽቡቕ ደሓን እዩ። እንታይ ደኣ እዚ ኦፊስና ትፈልጥዮ ዲኺ? እዋ፣ እሂ፣ ሓዳሽ መጻኢት ዲኻ ጌርካኒ? ኖ፣ ኣነስ ብዙሕ ኣይትመጽናን ኢኺ ኢለ እየ። ጽቡቕ ኣለኻ ሳሚ ሓወይ። ሎሚ ግን ሳሚ ብኣዝዩ ኣገዳሲ ጉዳይ መጺኤካ። ኦ፣ ፌሩዝ ዓባይ ሰብ እንዲኺ። ንስኺ ኣገዳሲ ትብልዮ ኸኣ ዓቢ ነገር ማለት እዩ። እንታይ ድዩ መሲልካ ሳሚ? ከም ድፍረት ኣይትሕሰቦ ደኣ እምበር። ምስ ዳንኤል እንታይ እዩ መባእሲኹም? እንታይ ባእሲ ዘለና እዩ? ኖ፣ ሕጂ ኣነ ቁም ነገር ክዛረበካ እየ መጺኤ። ቁም ነገር ከኣ ክትምልሰለይ ኣለካ። ኣነ እውን ቁም ነገር እየ ዝዛረበኪ ዘለኹ ፌሩዝ። እዋእ፣ ሳሚ፣ ፈጺምካ ቁም ነገር ኣይመለስካለይን። ስምዒ እንዶ ፌሩዝ፣ ኣነ ንዳንኤል ክጸርፎ ወይ ክበኣሶ ዶ ርኢኽኒ ኢኺ? ከምኡ ማለተይ ኣይኮንኩን እኮ። ግን ኣብ ሓደ ኦፊስ ብሓደ እንዳሰራሕና ከለና ረጊጽካዮ ክትከይድ ከለኻ ምልክት ባእሲ እምበር ምልክት ፍቕሪ ኣይኮነን። ኣብ ማእከል ኣኼባ እንታይ ከም ዝበለ ትፈልጢ እንዲኺ ግዲ። እዋእ፣ ኣንታ ሳሙኤል፣ ንሱ ደኣ እሞ ብዛዕባ ስራሕ እንድዩ። ከምኡ ኣይትበሊ ፌሩዝ። ዳንኤል ኣብ ልዕለይ ኮነ ኢሉ ተንኮል እዩ ፍሒሱ ዘሎ። ኣይ፣ ካልእ ዘሳሕበኩም ጉዳይ ኣምጽእ እምበር ንሱ ብዛዕባ ስራሕ እዩ። እንታይ ድዩ መሲልኪ ፌሩዝ? ንዓይ ኣብቲ መጀመርታ እዩ ኣጉሂኑን ኣሕሪቐንን እምበር፣ ሕጂ እኮ ገዲፈዮ እየ። ምኽንያቱስ ትርጉም የብሉን። ብልቢ? ኣነ እታ ኣብ ልበይ ዘላ እየ ዝዛረበኪ ዘለኹ። ጽቡቕ ሳሚ ሓወይ። ባእሲ ኸኣ ትርጉም የብሉን። እሞ ሻሂ ዶ ክእዝዘልኪ? በቃ ደሓን ስራሕ ከማን በይነይ እየ ገዲፈዮ መጺአ። ኦኬ፣ ባይ ሳሚ። ጌታ ተመስገን፣ እንታይ ደኣ ክንድዚ ጠጠው ኣቢልካኒ? እሞ ኣጆኸ። ና፣ ኣይትመጸንን ኢኻ? እንታይ ዓይነት ሰብ እዩ ወዲ እዚ? ሃሎ፣ መን? ንጉሰ፣ ከመይ ውዒልካ? ጽቡቕ። እሞ ምሸት ብኣካል ዘይንራኸብ? ሕራይ፣ ቻው። ንሶም ዶ? እወ፣ ሓዋ እዩ ደዊሉ ነይሩ ንጉሰ። ኣንታ፣ ካን ዲኻ መልኣኽ ክትቅየር ደሊኻ? ኣንቲ ግደፍና እንደ። ግደፍና እንዶ ኣይትበለኒ። ካን ኮይንዎም በይኖም ክህምኽዎ ናይ ምትኒ ኢና ከትም ኢልና ንሪኦም ዘለና። እሞ ባዕሎም ሕልና እንተዘይገበሩ እንታይ ክገብር ትደልይኒ? ወዳጀ ሕልና፣ ካብ ፀሃይ ዝሰርሕ ሕልና ክርከብ ዝግበር ግዳ ዘይትገብር? እንታይ እሞ ክገብር? ክራይ ናይቲ ገዛ ኣፍልጡኒ ትብሎ። እንታይ እዚ ነገር? ደው በለለይ ክብለጸልካ? ክብራ፣ ሎሚ ሰንበት እዩ። በስመኣም ኢልኪ እዛ ቡና ኣስቲና፣ ስለዚ ገይረ ኢለኪ። እሞ ክሳብ መዓዝ ኢኻ ክትም ኢልካ ክትሪኦም? ብገዛእ ኣሕዋተን ከለኹምሲ ንሳቶም ከም ድላዮም ክገብርዎ? እ? ወረ ናህናስ ደሓን፣ ኣምላኽ ዝሃበ ይከልኣናን። እ? ኣታ፣ በዞም መስኪናይ ሓውኻ እኳ ኣይትሓስብን? ዑና ገዛ ክሕልዉ ድፍእ እናበሉሲ ንበይኖም ክምጅርጥዎ? ኣነ እነግረካ ኣለኹ። ካልእሲ ይትረፍ እቲ ክራይ ገዛ ባሻይ ክወስድዎ ኣለዎ። ምስዛ ሰብ እዚኣ ዘረባ ጸሊኤ ኣለኹ በጃኺ። ወይለከ! ዘረባ ጸሊኤ ኢልካ ደሞ ትም ምብሃል እዩ። ምስጋና የብሉ፣ ሞሳ የብሉ። ሽጉር ሓውኹም እናሃለዉሲ ከም ድላዮም ክጻወትሉ እቲ ገንዘብ? ኣሽሓት እኮ እዩ ዝካረ ዘሎ። ኣይተጽምና፣ ጭለይ። ካልእና ከይኣኽለናሲ። ኣነ ምሳኻ ክነብር ኣይደልን እየ ይብለካ ኣለኹ። ዓቕለይ ተጸንቂቑ ኣብ ናይ መጠረሻ ደረጃ እየ በጺሐ። ንሱ እሞ ይጽናሕልኪ። ንጻዕዳ ጸሊም እዩ ስለ ዝበልክዮ ጥራሕ ከም ዘይጸልም ፍለጢ። ደሓን፣ ነቲ ጻዕዳ ልበይ ብጸሊም ልቢ ከም ትቐርበኒ ዘለኻ ከይፈለጥኩ ዘሕለፍኩ ግዜ ይኣኽለኒ። ሕጅስ ከኣ ሕሉፍ ሓሊፍካ ከደግድገኒ? ክሃርመኪ ኢለ ተበጊሰ ኣይፈልጥን። ንስኺ እውን ትፈልጢ ኢኺ። ዘይብሱል ኣተሓሳስባኽን ልበይ ኣሰንቢርዎ። ጉየ፣ ከይተፈለጠኒ ወስ ኢለ። ወስ ኢለ ኣይትበል። ኣምላኽ ኣውጺእኒ እምበር ካባኻስ ዝተረፈኒ የብሉን። ሕጂ ኸኣ ደሓነይ፣ ይኣኽለኒ። ንዓይ ንወደይን ምዃንካ ኢኻ ትስእን ከይመስለካ። ህድእ በሊ። ዘይበርሃልኪ ነገር ኣሎ። ክጻወረካ ኣይክእልን እየ፣ ክሰምዓካ ኸኣ ኣይክእልን እየ። ኤልሳ፣ ዘይፈለጥክዮ ክትፈልጥዮ ዝግብኣኪ ነገራት ኣሎ። ኩሉ በሪህለይ። ከም ጸሓይ ቀትሪ ደሚቑ ተኾሊዑለይ። ኤልሳ፣ ትጋገዪ ኣለኺ። ሓጺር ሓጺር ገዲፍኪ ኣንዊሕኪ ሕሰቢ። ሓንሳእ ኣይምልሰካ። ግደፊ፣ ደጣዕሰኪ ስጉምቲ ትውሰዲ። ክሳብ ሕጂ ምሳኻ ዝጸናሕክዎ ግዜ ተዘይኮይኑ፣ ብሕጂ ዝወስዶ ስጉምቲ ኣየጣዕሰንን እዩ። ትጋገዪ ኣለኺ። ሃይ ፌርዛ ሽኮር፣ ከመይ ሓዲርኪ? ደሓን ዶ? ሃይ ፌርዛ። ኣለና። ኩሉ ኣማን? ኣማን። ንዒ ደይ ፌርዛ። ደይ። ትማሊ ደኣ ኣበይ ውዒልኪ? ትማሊ? እወ፣ ትማሊ። እይ፣ ንምንታይ ኢኻ? ስራሕ ውዒለ። ድሕሪ ስራሕ እምበር። ድሕሪ ስራሕ ከኣ ንእሽተይ ስራሕ ነይራትኒ። ነዚ ኩሉ ኣነ እንዳደወልኩስኒ እንታይ ኮንካ ኢልኪ መልሲ ትብለኒ ማለት ድዩ? ኣብ ኣኼባ ስለ ዝነበርኩ እየ። እንታ ተኽለ? ድሕሪ ኣኼባ? ድሕሪኡ ኸኣ ንስራሕ ስለ ዝተመለስኩ። ኣነ ይድውል ምህላወይ እናፈለጥክስ እንታይ ኮንኪ መልሲ ዘይትብሊ? ሶሪ፣ ኣይትሓዘኒ። ብዘይ መጠን እየ ግን ሓዚነ። እይ፣ እንታይ ኮንካ? ኣነ ይድውል ምንባረይ ምስ ፈለጥኪ እንታይ ኮንኪ ደሃይ ዘይትገብሪ? ስማዕ እንዶ ተኽለ፣ ኣነ ብስራሕ ትሕዝቲ ምዃነይ እኮ ትፈልጥ ኢኻ። ንዓይ እውን ትንፋስ ዝህብ ስራሕ ከም ዘይብለይ እኮ ትፈልጢ ኢኺ። ግን ናተይን ናትክን ርክብ ኣካል ናይቲ ስራሕ ገይረ እቆጽሮ። ኣነ መቸስ። ፕሊዝ ፌሩዝ፣ ኣነ ንዓኺ ከይረኣኹ ክድሕር ውዒለ እንታይ ከም ዝኾንኩ ትፈልጢ ኢኺ። ስለምንታይ? ሕቶ ረኺበልኪ ክትሓትኒ ዘለኺ? መቸም ተኽለ ወደይ እዛ ገዛ እዚኣ ጽዒሩላ እዩ። ኣይ፣ ኣዋ። ሰሪሕዋ። ናይ ብሓቂ ጽዒሩ። ብሓቂ ጻምኡ ረኺቡ፣ ጻምኡ ረኺቡ። ጻምኡ ረኺቡ። ትሪኦ ኣለኻ እዚ ኣዋ። ኣለሚኖ እዚ ኣዋ። ዋጋ ነብሲ እዩ። ወርቂ እምበሪ። ወርቂ፣ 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 ወርቂ። ኣይ። ፀሃይ ሓብተይ፣ ብሓቂ በዓልቲ ርስቲ፣ ርሕሲ ኢኺ። ርሕሲ በዓልቲ ጸጋ ኢኺ። መስገን ፈጣሪ፣ እወ፣ መስገን ፈጣሪ። ኣምላኽ ምስ ሃበ ኣይከልኣንን። እወ፣ እወ፣ እወ። ብህይወት ከለኻ እኮ ከምዚ ዓይነት ጸጋን ሓጎስን ብርሃንን ክትርኢ እኮ፣ መን ረኽቦ እዚ? ዋላ መን ረኽቦ? መን ክረኽቦ ትዕድልቲ እዩ። ዋላ ሓደ። ትዕድልቲ እዩ። ሳላኻ ወልደ ሓወይ። ኣፋሉ፣ ሳላኻ። ሳላ ዕድልክን መንፈዓትክን ደኣ። ሳላ ዕድልክን መንፈዓትክን ደኣ እምበሪ፣ ነዛ ኩላ ሱሳዓን ሃርጋፋን ባይ ቪያ ኢልክስ ባዕልኺ ኩድም። ዋእ፣ ናትካ ዕድል እኮ ንበይኑ እዩ። ንበይኑ እዩ፣ ንበይኑ፣ ንበይኑ፣ ንበይኑ። ኣይ። ዕድለኛ ብሓቂ። ካብ ገዛና ዕድልኩምስ ንበይኑ እዩ፣ ንበይኑ፣ ንበይኑ። እዋ። ስለምንታይ እሳ ብላዕ እንትኾነልካ? ምሒር ሓሪቐ ምስ ሃረምኳ ትብሎን ትዛረቦን ኣይትፈልጥን እያ ዘላ። ትደከር። እንታይ ስጋብ ክንድዚ? ንስኻ ኸኣ ኣመና ስለ ዘለምለምካላ እኮ። ኣይለምለምኩላን። እንተለምለምኩላ ኸኣ መደልደሊ ሓዳርን ፍቕርን እዩ። እሳ ኸ ከምኡ ዶ ተረዲኣትልካ? ኣብኡ ኢላ ትሕቶ። እንታይ እሞ ክብል? ክኸይድ ኢላ ትብል ዘላ እሞ ሕጂ? ሃጽ ትበል ግደፋ። ወይ ኮር ተገልበጥ። ብዘይ ዝኾነ ነገር ብሓሰውትን መላኽዓትን ሓዳረይ ክብተን። ኣጸቢቕካ ኣይነገርካያን ኢኻ ብዛዕባ እቲ ናይ ብቐዳማይ ምሸት። ምስማዕ ኣብያትኒ። ካብ ፌሩዝ? ስምዓኒ ዳንኤል ሓወይ፣ ንስኻ ዝሓሰብካ ሕሰብ። ነዚ መንጎ ሓዳርካ ኣትዩ ንፋስ የትልካ ዘሎ ወዲ ግን ዝገብሮ ኣለኒ። ጆን፣ ንኣይ ኣብዚ እዋን እዚ ከምዚ ትብሎ ዘለኻ ዘይኮነ፣ ነቒዑ ዘሎ ሓዳረይ ክጽገን፣ ውላደይ መሰብኡን መሰዲኡን ክዓቢ እዩ ድሌተይ። ንሱኸ ሓሳብ ልቡ ኣስሚሩ ተሓጒሱ ክነብር? እንታይ ዘረቡ ዝዛረብ ኣለኻ? ሓሳውን ፈኲስን ሰብ ክረኽቦ ዝግብኦ ውርደት ክረክብ ኣለዎ። ጆን፣ ሰምዓኒ ዲኻ ንኣይ? ዝስማዕ ግን ኣይኮንካን ዝዛረብ ዘለኻ። ማማ፣ ከመይ ውዒልኪ? ኣንዶ ውዒልካ? እንታይ ደኣ ትገብሪ ኣለኺ? ንባዞ ዝኸውን ዕምባባ ቅንጥብ ኣለኹ። ባዕለይ ምገበርኩ እንዴት ማማ? ደሓን። ስማዕ እስኪ ተኽለ፣ ንስኻሲ እንታይ ነጋራይ ኮንካ ኢኻ ነቶም እንዳ ሓወቦኻ ዝነገርካዮም? ቁም ነገር እዩ ኣይተረኺቡለይ ናይ ዝሓለፈ ነገር። ቁም ነገር እንተልዩካ ናይ ሕጂ ግዳ ዘይትገብር? ኣንቲ ማማ፣ እንታይ ዓይነት ሰብ ምዃኑ ክፈልጥ ኢለ እኮ እየ ነጊረ። እንታይ ዓይነት ሰብ ምዃኖም ካባኻ ንላዕሊ ንሶም ይፈልጡ። ንሓዎም ኣሕሊፎም ክህብዎም ስለ ዘይደልዩ እዩ እምበር ጠፊእዎም መሲሉካ? እሞ ኣነ ነጊረዮም ኣለኹ። እዋ፣ ኣታ ቆልዓ፣ ተኽለ፣ ስማዕ እስኪ፣ ክሳዕ መዓስ ኢኻ ክትዕሹ? ግደፍ እባ ለብም። ኩሉ ሻዕ ክትግራህ ክትነብር? ኣንታ ተኽለ፣ ቁሩብ፣ ቁሩብ፣ ቁሩብ ኣንታ ተኽለ። ዋይ፣ ናይ ኣዴኻ ዶ ይውሰድን እዩ ደቂ?